ሰላም ሰላም፣ መርሓባ መርሓባ። ኣብዛ ቪድዮ እዚኣ ድማ ሓደ 10 ዝኾና ኢንግሊሽ ኢድየምስ ክንምሃር ኢና። መብዛሕትኡ ግዜ እኳ ኣብ ትግርኛ እየ ዘተኩር፣ ግን እግረ መገድና ድማ ኩሉ ሓደ እዩ። ቋንቋ በትኹን በትኹን ተምሃር ኢኻ። So break the ice, what does it mean? Break the ice ክብሉ ከለዉ to start a conversation and make people feel comfortable. So ዝርርብ ንምጅማርን ንሰባት ምቹእ ስምዒት ንኽስምዖም ምግባርን እዩ። ንኣብነት he told a joke to break the ice. ነቲ ዘሎ ስክፍታ ወይ ሕፍረት ንምቕንጣጥ ዋዛ ኣቕሪቡ ወይ ድማ ተዋዝዩ። ብሓፂሩ ሰባት ንኣብነት ዋላ ክትስዕስዕ ኩሎም ሓፊሮም ስቕ ኢሎም ይፀንሑ፣ ወይ ክትዛረብ ድማ ኩሎም መን እዩ ዝጅምር ገለ። So ከም ጆክ ጌርካ ዘረባ ምቕራብ። So to break the ice, to start a conversation and make people feel comfortable. ዝርርብ ንምጅማርን ንሰባት ምቹእ ስምዒት ንኽስምዖም ምግባርን። He told a joke to break the ice. ነቲ ዘሎ ስክፍታ ወይ ድማ ሕፍረት ንምቕንጣጥ ዋዛ ኣቕሪቡ ወይ ድማ ተዋዝዩ። So hit the nail on the head ክንብል ከለና ድማ ንሕና እውን ዳርጋ ከምኡ ተመሳሳሊት ኣላትና። To say exactly the right thing. ንዘረባ ልክዕ ኣብ ርእሱ ምህራም ማለት እዩ። ኣብ ርእሱ ምህራሙ፣ በቃ ኣብ ርእሱ ሓሪምዎ ንብል፣ ርእሳ ረኺብዋ በቃ ማለት ሲ እቲ ልክዕ ዝኾነ ዘረባ ተዛሪቡ ንምባል እዩ። To say exactly the right thing. ንኣብነት you hit the nail on the head with your answer እንድሕር ኢለዮ ንሓደ ሰብ፣ you hit the nail on the head with your answer፣ ልክዕ ዝኾነ መልሲ ሂብካ ብሎ ኣለኹ ማለት እዩ። ልክዕ ዝኾነ መልሲ ሂብካ፣ ኣብታ ርእሳ ረኺብካያ ከምዚ ንብል ኢና። ልክዕ ከምኡ ማለት እዩ። Hit the nail on the head ክብል ከለኹ ኣብታ ርእሳ ረኺብካያ ማለት እዩ ዘስምዕ። Piece of cake፣ ጠሰስ እዩ ንብል ኢና ኣብ ትግርኛ። ነዚ እውን ሲሚላር ነገር፣ ጠሰስ እዩ ነይሩ። Very easy፣ ብጣዕሚ ቀሊል እዩ ነይሩ ማለት እዩ። ብጣዕሚ ቀሊል ነገር፣ piece of cake። ኣብነት the exam was a piece of cake. እቲ ፈተና፣ ኖ ኖ፣ እቲ መርመራ ክብሎ እየ። ፈተና ቴስት እዩ፣ እዚኣ ግን መርመራ ክብል ኣለኒ። መርመራ፣ እቲ መርመራ ብጣዕሚ ቀሊል ነይሩ። እቲ መርመራ ብጣዕሚ ቀሊል ነይሩ። The exam was a piece of cake. እዚኣ ድማ under the weather ዝብልዋ። Under the weather, feeling sick ማለት ምፅላእ፣ ክፅላእካ ከሎ። እዚ ምፅላእ ኣይኮነን፣ ምፅላእ፣ ምፅላእ ወይ ድማ ጥዕና ምስኣን፣ feeling sick። ምሕማምን ምፅላእን ቁሩብ ፍልልይ ኣለዎ። ክትሓምም ከለኻ ሓደ ዝኾነ ሲሪየስ ዝኾነ ነገር እዩ። ምፅላእ ግን ማለት ብዙሕ ፅቡቕ ኣይተሰማዓካን ማለት እዩ። ከምኡ እዩ ዘስምዕ። So I stayed home because I was under the weather ክብል ከሎ ድማ ኣነ ስለ ዝተፀላኣኒ ኣብ ገዛ ውዒለ ማለት እዩ ዘስምዕ። ኣነ ስለ ዝተፀላኣኒ ኣብ ገዛ ውዒለ። I stayed home because I was under the weather. Feeling sick, under the weather፣ ምፅላእ። ናብዚኣ ድማ ክሰግር እየ። Cost an arm and leg፣ እዚ እውን ብትግርኛ ኣለና። Cost an arm and leg, very expensive፣ ክቡር ማለት እዩ እቲ ቀጥታ ትርጉሙ። Very expensive፣ ኣዝዩ ክቡር። እንታይ ንብል ኢና ንሕና ድማ? ከምኡ ተመሳሳሊ ኣለና። ዋላ ዋጋ እግርን ኢድን እዩ። እምቧእ፣ እዚ ገዛ ደኣ ክንደይ ሂብካሉ? እዚ ገዛ ሲ ዋጋ እግርን ኢድን እዩ ማለት ሲ ኣዝዩ ክቡር እዩ ማለት እዩ። ዋጋ ኢድን እግርን እዩ። ልክዕ ትርጉማ ከማያ። The car costs an arm and a leg ክትብል ከለኻ እታ መኪና ብጣዕሚ ክብርቲ እያ ኢሉ። ዋጋ እግርን ኢድን እያ ንብላ ኣለና ማለት እዩ። ንዓኣ እውን the car costs an arm and a leg፣ እታ መኪና ብጣዕሚ ክብርቲ እያ። ከምዚ ድማ ክንብል ከለና once in a blue moon። Once in a blue moon ክትብል ከለኻ ድማ very rarely ማለት እዩ። ሳሕቲ ንብሎ ብትግርኛ፣ ሳሕቲ ወይ ድማ ሓሓሊፉ ዝኽሰት ወይ ድማ ሓሓሊፉ ጥራሕ ዝኸውን ማለት እዩ። ሓሓሊፉ፣ once in a blue moon። ኣብነት ድማ we go to the cinema once in a blue moon ክትብል ከለኻ ንሕና ናብ ሲኔማ ሳሕቲ ኢና ንኸይድ ንምባል እዩ ዘስምዕ። ንሕና ናብ ሲኔማ ሳሕቲ ኢና ንኸይድ። We go to the cinema once in a blue moon. Once in a blue moon. ሳሕቲ። Very rarely። እዚኣ ድማ ክንሪኣ ኢና። Spill the beans ክብሉ ከለዉ ድማ እንታይ ማለት እዩ? To reveal a secret። ሲክሬት ምስጢር ማለት እዩ። So ምስጢር ምውፃእ ወይ ድማ በጨቕ ምባል። በጨቕ ኣቢሉ፣ ምስጢር በጨቕ ኣቢሉ ንብል። መብዛሕታ ቀንዲ ትርጉማ እኳ እዚኣ እያ። ከምዚ በጨቕ ክብለካ ከሎ፣ to spill the beans ክትብል ከለኻ ሲ በጨቕ ክብለካ ከሎ፣ to reveal a secret፣ ምስጢር ምውፃእ ወይ ድማ በጨቕ ምባል። ኣብነት፣ someone spilled the beans about the surprise party። እዚ ድማ ሓደ ሰብ ብዛዕባ እታ ናይ ሃንደበት ፓርቲ ምስጢር በጨቕ ኣቢሉ ማለት ዘይተሓስበት ማለት እዩ። ሃንደበት ክብል ከለኹ ዘይተሓስበት፣ ሳርፕራይዝ ክንገብሮም ዝሓሰብና ፓርቲ ማለት እዩ ብሓፂሩ። Someone spilled the beans about the surprise party። ሓደ ሰብ ብዛዕባ እታ ናይ ሃንደበት ወይ ድማ ዘይተሓሰበት ፓርቲ ምስጢር በጨቕ ኣቢሉ። Spill the beans, to reveal a secret፣ ምስጢር ምውፃእ ወይ በጨቕ ምባል። Bite the bullet ክንብል ከለና ድማ፣ bite the bullet እንታይ ማለት እዩ? ዋል ቃል ንቓላሲ ጥይት ምንካስ ወይ ምውሓጥ ገለ ማለት ዓይነት እያ። ግን እንታይ ማለት እዩ እቲ ትርጉሙ? To do something difficult or unpleasant that cannot be avoided። ዋላ ዕረ ዝጥዕመካ ነገር፣ ዋላ ዕረ ይጥዓምካ፣ ከይፈተኻ ክትገብሮ ዘለካ ነገር ማለት እዩ። ከይፈተኻ፣ ፈቲኻ ጸሊእኻ ክትገብሮ ዘለካ ማለት ሲ፣ ክትጎስዮ ኣይትኽእልን ኢኻ። ዘይሕለፍ ነገር እዩ። ሓውኻ ኣብ ሲናይ ኣሎ፣ ገለ ነገር ኮይኑ ገለ 20,000 ገለ ስደደለይ ኢልካ፣ ተዓዲኻ ዲኻ፣ ተዓዳዲኻ፣ ክትገብሮ ኣለካ ማለት እዩ። እንታይ ደኣ ክትገብር? ሓውኻ እንድዩ። I had to bite the bullet and pay the fine ክብል ከለኹ እንታይ ማለት እዩ? እዚ ሕጂ ነቲ መቕጻዕቲ ዕረ እንዳጠዓመኒ ክኸፍሎ ነይርኒ፣ ክኸፍሎ ተገዲደ ማለት እዩ። ክኸፍሎ ነይርኒ ክብል ከለኹ ክኸፍሎ ተገዲደ። Bite the bullet, to do something difficult or unpleasant that cannot be avoided። ዋላ ዕረ ይጥዓምካ ከይፈተኻ ክትገብሮ ዘለካ ነገር። Let the cat out of the bag ክንብል ከለና ድማ፣ እንታይ ማለት እዩ ዘስምዕ? To accidentally reveal a secret። እዚ ብሃንደበት ማለት እዩ፣ ብዘይፍላጥካ፣ ከይተረዳእካ ተውፅኦ ነገር፣ ብዘይፍላጥ ምስጢር ምውፃእ፣ ምቕላዕ፣ ምቅላዕ ዘይኮነስ ምቕላዕ ክገብራ እየ እዚኣ። ፍልልይ ኣለዎ። ምቕላዕ ክብል ከለኹን ምቅላዕ ክብል ከለኹን፣ ከተቃልዖ ከለኻ ንሰብ ማለት እዩ፣ ዕርቃኑ ከተውፅኦ ኢኻ ማለት እዩ። ምቕላዕ፣ to accidentally reveal a secret፣ ብዘይፍላጥ ምስጢር ምውፃእ። ልክዕ ከምታ በጨቕ ምባል ማለት እያ፣ ግን እዚኣ ከይተረዳእትካ ገለ ማለት እዩ። Okay, so she let the cat out of the bag about the wedding። So ብዛዕባ እቲ መርዓ ብዘይፍላጥ ምስጢር ኣውፅያ ማለት እዩ። መሊቑዋ ንብሎ ብትግርኛ፣ ወይ መሊቑኒ እንዲ ደኣ ከይተረዳእኒ። ከምኡ ንብል። Burn the midnight oil ክበሃል ከሎ ብእንግሊሽ ድማ እንታይ ማለት እዩ? To work or study late in the night። እንታይ ማለት እዩ እዚ? ክሳብ ወጋሕ ትብል ለይቲ ማለት እዩ። ክሳብ ወጋሕ ትብል ለይቲ ምስራሕ ወይ ድማ ምጽናዕ። ሓደ ሓደ ግዜ ትግደደሉ ኣሎ። Students often burn the midnight oil before exams። እንታይ ዝብል ዘሎ ኣብዚ ኣብነት? ተምሃሮ ቅድሚ መርመራ መብዛሕትኡ ግዜ ለይቲ ሙሉእ እያቶም ዘጽንዑታ። ኣብዚኣ ድማ ከይትኸብደኩም፣ እያቶም እንታይ እያቶም ዘጽንዑታ ገለመለ ዝብል ገለ ከይትብሉ። ሕጂ ኣብዚኣ መምህር ነይሮም ተዝኾነ ዓቢ ሰብኣይ፣ ቅድሚ መርመራ መብዛሕትኡ ግዜ ለይቲ ሙሉእ እዮም ዘጽንዑ ምበልኩ ነይረ። ለይቲ ሙሉእ እዮም ዘጽንዑ ሓደ ንዓቢ ሰብኣይ እዩ። ሕጂ ግን ተምሃሮ እየ ዝብል ዘለኹ። ተምሃሮ ስለ ዝበልኩ ቅድሚ መርመራ መብዛሕትኡ ግዜ ለይቲ ሙሉእ እዮም ዘይኮነ እያቶም፣ ዘጽንዑ ዘይኮነ ድማ ዘጽንዑታ እብል ማለት እዩ። እሞ ሞት ትረስዑኹም፣ ሰሰናዩ ጠጥዑሙ ንዓኻትኩም። ቪድዮና ኣብዚ ወዲእና ኣለና። ሰሰናዩ ጠጥዑሙ። See you on my next video and bye for now.